እሺ ንመን ኸትልሽ ኻና መደብና መጽሓ مقال حاتني ودي ولادي أبوي لمقلاش يمتعني عركي متعبيتينا ودحو بيو كلش ما تاخذ وديه من تاخم تفلاليكم مسكي نقرنا بقلت إسرائيل حمشتي شمرة هلو لنا سديدنا نقول ليلى خيدا قاعد عرب خوي ميرو قلت شحي 10 سلستين موجو قاعد هاي كمية ديانا ميتا تورنا ثلاث أنسى وصيانا نوصينا بجزا وصيان تاوت ناي እግዚአብሔር ፍቃድ ኮይኑ ሕዚ ዳግም ተራኺብና ኣለና እሞ ቃለ መሕተት ምስተኻየደ ኣኻኹም ዘለዉ ሰባት ታይ ይብልኹም ነይሮም ብዙሕ ፈታዊ ብዙሕ ቤተሰብ ተኸታቲልዎ ብቴሌቪዥን ርኢናኩም ከምዚ ናበለ ስልክና ደወለና ብዙሕ ስላና ናተጨነቀ ነይሩ ማለት እዩ ንጓልኽን ደቅኽን ክትእልሻል ተጸበኹን ግዜ ብዙሕ ስለዝኾነ ቀጥታ ናብ መስመር እቲና ኢና ክነዛረባ እሺ Okay, Ganni, how are you? I'm good, how are you? Okay. Today, after a long time, I'm going to you meet with your family. Are you ready? Yes. Okay. 1, 2. Okay. እስኪል ተሰምዐካ ነገር ንገረኒ በላዕምኻ ዝኾነ ስምዒት መግለፂ ክትኽልወካ ይኽእል ማለት እዩና ምስ መደብ ድሃይ ተፋሊጥና በዚ ለማዓንቲ እዚ ምስቶም ደቅና ምዞም ኣሕዋተይ ደቂ ሓፍተይ ክንራኸብ ክኢልና ኢና ብጣዕሚ እየ ተሓጒሰ ብጣዕሚ ደስ ኢልኒ ኣነ ከም መደብ ድሃይ ልዕሊ ዝውን መደብ ድሃይ ለርክዖ ነገር የለይ እንኳዕ ደስ በለኩም ደስ በለና ዝኸበርኩም ተመልከትና ሕዝውን መደብና መደብ ድሃይ እንዳቐፀለ እዩ ዝርከብ ኣብ ጎኒ እውን ሓንቲ ጋሻ ኣለኒ እንኳዕ ደሕና መጻኸይ እንኳዕ ደሕና ፀናሕኩም እስኪ ስምከል መጻኸልን ቦታ መጀመርያ ንገርና ዝመጻኸሉ ከም መቐለ ዓይደር ክፍለ ከተማ ስመይ ዘውድ ኣረጋይ ኪዳነ ይበሃል እሺ ዘውድ እንኳዕ ደሕና መጻኸ ደጊመ እንኳዕ ደሕና ፀናሕኩም ለመን ኸትልሽ ኽና መደብና መጻኸይ ሓዋ ልማዘር ማለት እዩ ብተለየ ለመን ሓዋ ስለልጠፈና ቀድም ኢሉ ንዕኡ ክትደልለ እየንደል ልማዘር ኸስ ሓዋ ማለት እዩ ሓዋ እስኪ ዝተፈላለዩ ኩነታት ላብ ድሕሪት መልስ ኢልኸ ንገርና እሺ ዝተፈላለዩ ብ1976 ደብዳቤ ይሰድድ ነይሩ ሻዕሽዑ ካብኡ እናሰደደ እናሃለየ ኣብ መንጎት ኩነታት እናደርግ ምናምን ዝጋጠመ ኣነ ድሕሪ ሕዚ መምህር እዩ ነይሩ ቅድሚኡ ኣዲስ ኣበባ ካብ መምህርነት መሃንዲስነት ተማሂረ ኣብ ኣዋሳ እየ ነይኹ ካብኡ ባዕለ እየ ኣድሬስ ልልእኸል ቀብል በላ ኣይሰደደይ የላኣኸይ እሳም ክትደልዮ ኣብ ደርጊ ተፈናቐድና እናሃለና ጠይቃ ነይራ ኣዲስ ኣበባ ከይዳ ኣዲስ ኣበባ እኒአ ኢሎማ ብ83 ማለት እዩ እኒኦ ጀመምህራት ተማርያም ተደላ ዝበሃሉ እሶም ሕዚ ብሂወት ስለለየለዎም በይ ካራኸዋስ ብዙሕ እዮም ሞኪሮም ነይሮም ካብ ኣጋጣሚ ኩነታት እሶም ብሂወት የለዉ ብልሰኣነቶም ቀሪዮም ተንደቆም ተጠየቕናየንም ምስ ባባ እዩ ንራኸብ ነይሩ ሕዝስ ኣይናግንዩለና ኢለናና ድሕሪኡ ባዕልና ብዙሕ ስቆይና ልሽልሽ እናበልና ነርና የግነናየ ካብኡ ዝኾነ ኣድሬስ ዓባይ ፈላሲት ሰበይቲ ብዓዲ ኸይድና ሕንጣል ወጀራት የገዛና ዓዲ መስኖ እዩ ካብኡ ከይድና ልሳነ ወርቅስ እኒአ እዩ ናፍቲ ሰፈራ መውፅኢ እዩ ኣነ ዛ ኣድሬስ ዝፈልጣ ናብ ሰፈራ መውፅኢ ኡ ገዛ ሰሪሑ በዲሳ መጨረሻ ኣብኡ ኣግኒዩ እንግደና እዩ ሕዚ ዝን ሰበይቲ ኣብ ዓመቱ ካራኸባ ኮስደክ እየ ትትላ መኪና ተገጨየ ሞይተ ተንፈላሲት ድሕሪኡ ለረኸብናዮ አንድ ኣድራሻ የለይ ብሱር የለ ግን እሱ ላይ ሙክር ነይሩ ቤተሰቡ ነመላሽ ሲሙክር ነይሩ ማለት እዩ እንዴ በቃ ኣግኒዮናታ ዓዱ ወጀራት ምዃኑ ገሊጹለን ኢለን ለቤተሰብ ነጊረን ሕዚ ዝንዓድለ ለቤተሰብ ለኣና ላግኒዮና እዩ ልመስሎ ንሕና ግን የግምና ነገር ዝሮ ዓባይ ኮይናኒ ኣሓፍቱላ ብጣዕሚ እያ ንሓዋ ኣድሬስ ለይ ምክንያ ብጣዕሚ እያ ትጭናቕ ሻዕ ሕዚ ትጭናቕላ እኒኣም ብሂወት ምእንቲ ምናልባት ዝርዩ ተተጋነና ልብል መንፈስ ኢና ሒዝና ሳምሪ ጓለይ ጠየቐትኪ እዋ ሳምሪ እያ ደዊላትለይ መጀመርያ ናፍቲ መደውልተንልወልቱ ማለት خصه በአካል ሆነ በመልክዕ ይትፈልጡ ማለት አይፈልጠይ በቃ በፎቶግራፊ ዝደብዳቤ ሃንድ ራይት በቃ ለራየኒ هذا ዛ ፖስታ ለሰማይ ለሃንድ ሳምኮ ጋምበይ አምኒትና ያኔርና ብዙሕ ማልቲ በቃ አወሰን ይሁ ቅድሚዩም ኣብ መቐለ
ባህለቃ ትምህርቲ የሚመጽ ከዓዲ ጽቡቅ ቃና ስለልኖሮ ንአዲስ አበባ ሲዶም ከአዲስ አበባ 50 ለክለኮ من بالشعب 26 يسدد نيرو والعني يفرطيه ينبويه يرينيرا تاندرايتو كل صبغو بناغزينا محرኛ እንትነቲ ጽቡቅ ነይሩ ምንም ግን ከግበር ይኻለ አይተጋናና አውዚአይና ዘይ መቀለዳ ጆርጊስ ይግዛና በቃ ያው እሱ ግን ካብ ወጀራት እዩ ኸይዱላ መቀለም ካብ ወጀራት መጀመሪያ ተክለ ሃይማኖትና ተማሃረ ነይሩ ነቃሽ ትምህርቲ ካብ ኸይዱ ጂሳ ተማሂሩ መምህር ኮይኑ መምህር بالሆነ ድሕሪ ማፍታ ደብዳቤ ለነወኩዋ ማለት እዩ ድሕሪ ሕዚ ካብ መምህርነት ለመሃንዲስነት ይመሃር ለኹ አባባ ሳይን ይኹ ልብል መላእክቲ ነይራ ታፍታ ደብዳቤ ኣብ 40 ዓመት ውሽጥ ንኽን በአካል አግኝቶ ይትፈልጥ ማለት እዩ አግኝቶ ብስሩ ብዙ ደብዳቤ ብዙ መጽሐፍ እዩ ተጋናይ በቃ እላኸይ ባዕለይ ክለኸይ ብለለስ እላኸይ ግን خلقت حمد ልልከኪ ካብ ሰፈራ ልመላለሱ ሰባት ነይሮ አግኒናዮ አንጊድና بتموت انتني ويلن نغيرنا እሱ ስለልበላለየን በቃ ደለይ ወይደልት ለና 10 ሻ خزي ህንዲ حوات نيو እዚኦም በቃ ለማዘር ወድባዩ ወድባዩ አዲ ነረን ለአዲዮ ከዓለም ተፈለየ ረይከ ይግነየ አይፈለጠይ ሙማተም ደንጉ ፖሊጥያት ነሮም ሳይሰ ከምዘን عنا لسدلنا ايل مسلم ነሮ ሕዚ በቃ እንዴ በቃ ከይዙስ አነ በአንስን ከል ተፋለይ መስሊ ይስማعني لا حفتك كيت قد قليله فلا يمثلني كيزو زرو زرو قسنو كعالم قيد تلين دومزي قبر لنيرو دومز لسدلنا رسالة فولي مثلني دحري بي ما زرنا تلو قال نيرا شعشع قدميو نيرا نوزود والمقالة يما لالو راحتان يقانيو فوتو سريد لا 5 ولا دحري طعمي القرم خزل بهانقوتا ينحاول يصبيها له هو بهانقوتا طعمي يترسنا ذا فوتوغراف زياس فقعوي ولا عبيها يالله طعمي يعني تلاكي طعمي ايوه الخيل له ايوه اللي يلخص له تحسب ليه يوصل خلنا شو كان ساس ولا نحن لا سيوصلنا وي بس حد مع كاميرا يحسكم دقيس ويغنيها ما بالكم وديسا هنخدنا يلو خلك استغلالات نغرك يعابي خدق خللا نغر خمس للعاخي خزيا هان بيتسب ابي خابي لو الخم تحسب خمسه تلالا لو ساريس لبهلا كاري كليلو ما اديس ابا مالته اديس ابا وليدو زميدو نيا خز سلا وليدو كخونيو وليدو مولاد مريم ينتن سويت بدن بري امه تعجب هو وليدو نيرو شعو سوي ده 4 عامات في نفس 4 كتر ده بالله 4 عامات هو 4 أزين يولديو ولا ليديو أيوه ناي حفتو سمسكي نقارن ويزر مرات كحساي قده ويزر مرات كحساي قده أوه ناي ولا لا لسانه ورقة كحساي قده لسانه ورقة كحساي قده نعم ودعتها سلن خلنا تحلف الملأخت عزل سكاوت إيس زيكي والخوص خديدة اللي زمل أخت زلن دحر رأيت تخونس كحلفوا كده لقيت اليوم حسبتها لي عدل كمو شيء أنا كحلفوا الجدي بقى بهوت تعليقا بهوت ولا دقو ترى أمم زمل أخت زي عزي عني يقولوا ده هيكبرنا حفتك جدي يمنا بقى يمنا ممكن يتم بتعمير تنا عز حويس أنا على شيء تعرف فصلت بيوت المرأي وقعنا الصغمون لزل عادمكمنا طعمينا أنا مسكين مش بزحسن ترحب لكم التلفزيون كتحت لكم هنا الميديازي سلر رأنا لقينا دولنا طيقناكم لنا 5 جنيه لنا بزحسن يقبر يغني لي زودو دقيمنا كنقانة لنا ناي حاول نخي دهاي سميخي بتحقواس دقيمنا نقاني قوارنا آمين آمين يا آمين لي الشي مبارك زخوركم تملكتنا ناي ويزورو زودو تاريخ تخاتلنا تملسنا لنا نأكوان ويلا نحاولنا لسان ورق كل شيء نعمدنا مزين عطو لسان ورق ندحر راز ملأخت زبط حكا ويلا لسان ورق أتفلتو تملكت تحاليكم دهايو تدهاينا ندابلنا نايلو ما عند مدبنا نزي مسل نيرو نز قرص ازكن قرص استحابرنا هوتيل كاراميل حزون كاب لب اندامسكنا قصال سمون بخالي غاشان بخالي تحستون كسان رخب سناي غزي እሺ ንመን ከተልሽ ኻና መደብና መጽሓ ንጓል ሓትኒ
ኣዴ ወላዲት እያ ኣቦይ ልምእላሽ መፅአኒ ኢኹም ዓርከይ መታዓቢቴና ወዲ ሓወበይ እዩ كلش ما أخلو ودية ብምንታይ ኢኹም ተፈላለይኹም እስኪ ንገሩና ብዕለት 25 ሽምራ ሃሉ ኢልና ሰዲድና ንጎት ለይላ ከይዳ ካብኡ ዓዲ ዓረብ ከይዱ ነይሩ 2013 መፅኡ ካብኡ ዳሃየ ቅድሚ ኣዴና ሞይታ ዝጥወረና ስለዚ ኣንሳ ወፅያና ንወሲና ካብ ገዛ ወፅያን ታውት ናይ እግዚአብሔር ፍቃድ ኮይኑ ሕዚ ዳግም ተራኺብና ኣለና እሞ ቃለ መሕተት ምስ ተኻየደ ኣብኡ ከባቢኩም ዘለዉ ሰባት እንታይ ይብልኹም ነይሮም ብዙሕ ፈታዊ ብዙሕ ቤተሰብ ተኸታቲልዎ ብቴሌቪዥን ርኢናኩም ከምዚ እናበለ ስልክ እናደወለና ብዙሕ ስላና እናተጨነቐ ነይሩ ማለት እዩ ንጓልኽን ደቅኽን ክትእልሻል ተፀበኹን ግዜ ብዙሕ ስለዝኾነ ቀጥታ ናብ መስመር እቲና ኢና ክነዛረባ Okay, Ganni, how are you? I'm good, how are you? Okay. Today, after a long time, I'm going to your meet with your family. Are you ready? Yes. Okay. 1, 2. Okay. እስኪ ልተሰምዐካ ነገር ንገረኒ በላዕም ካብ ዝኾነ ስምዒት መግለፂ ክትኽልወካ ይኽእል እዩ ማለት እዩ እና ምስ መደብ ድሃይ ተፋሊጥና በዚ ሎማዓንቲ እዚ ምስቶም ደቅና ምስዞም ኣሕዋተይ ደቂ ሓፍተይ ክንራኸብ ክኢልና ኢና ብጣዕሚ እየ ተሓጒሰ ብጣዕሚ ደስ ኢልኒ ኣነ ከም መደብ ድሃይ ልዕሊ እዚ እውን መደብ ድሃይ ለርክዖ ነገር የለ እንኳዕ ደስ በለኩም ደስ በለና